بالوطن وبالمدر نبر حناي نبر بالوطن بالمدر نبر فنكل إيري ميديا بالوطن وبالمدر نبر حناي سلام تغطاتلتي منبات فنكل إيري ميديا إكسترا كمي تمسيو نلوم قدام 25 تكم تمشيت بالكو بقوانا ونقدسن زيناتات قريبا لخو نمكتالكم بخبري عدم سناي مكتال كبرات تغطاتلتي بتي قدامين ريا قداس زعبامس انفلم تزي مويتكن تعنا لكن زبهال مسلا ناتنا ناي ايرتراوين اللو الزم سلازي زمت لكع كمتي أبز حجي اوان نسرعات بلتقنا أقات إيمو زركب زلو حالفتان حمامنيو واتهدراو أزازي نسرعات بلتقنا برهان جلا لومي أبحاد أقات أمي ترقيمو اتلمود فخراتات نافذ بن منقسن إيرترا كفكر تسميعو يركبالو برهان جلا أبز لومي زهابو مدرتات إثيوبيا بحرن أفدق بحرن ترخبالو اوانن منقدن حاتيريو حزبي إثيوبيا أبزمت 10 عامتات 300 مليون كبتحيو 3 مليون حزبي نخلت 100 مليون زبت حزبي بحرن أفدق بحرن كخلون دوكبلون فتحاوي كونن إثيوبيا انتس بدحريت انتس بقدميت قدم بحرن أفدق بحرن كتركبيا أبز حجي اوان ني إثيوبيا زدليا سلسة نقراتيو نسخة سلام لمعات أفدق بحر كبليو نابانا ناب إيرتراوانن ناودب عسب زعلمه كم زعينت عبود فقراتات كايد ويعلي زلو برهانو جلا بزعبا 10 عامتاتن حزبي إثيوبيا دار 10 عامت 300 مليون كبتحنا بليو كهوتت جسم عزلو أوشت 10 عامتات ازيان رئا زلنا إثيوبيا ناب 10 هاجرات زي كونسي ناب 100 هاجرات فعفاحيلا تقراريسا ببسلام كم حنباشا كتبتاتن كنعزباينا كنتا قديمة أمتوي زبالكويو انت زي موتكن تعنا لكنيو ناي برهانو جلا فخراتات ابي إثيوبيا أقات إهمو زركب زلو نوتن عقرقرن كابجين أبقزي إنا خفن إنا بأساني خيرالو برهانو جلا بلتوساخي أبزلهم زسمعو مدرتات إثيوبيا بعرن أفدق بحرن كمتزخل سراويت هاني تاكبلون كي عافرك الزارهب تسميع له اتزقرم نقر لومي أبزت فلالي كبابتات ناي كل الامحرة كايدا بزو على كينات سراويت ناي برهانو جلا بأما يتغجر كمارخ تعزيبنا نركب لنا فانو نتوم لهم زمارخهم سراويت فدرال ناي منشي إثيوبيا فيديوتات نمحبراو مراخبيتات يعلق لغوه يركب لهم فانو بفوكوس تبرتاتن كمون بباترونيوم نسراويت فدرال منشي إثيوبيا كساب عنقر زعاتغه بخمز عينت منقدي كمارخون فحفح كبلون نعزب زلنا برهانو جلا مايك مسحازه سراويتو كالو كويني وزرايو ازي سراويت زي يترف بحرن أفدق بحرن كمته نتوم بفوكوس تبرتاتن بباترن زقط موزلو فانو كسعرو مايكلنيو برهانو جلا بزعبا 10 عامتات كحسب اب إثيوبيا أوشت 10 معالتات انتاي يفترون زمزازنن زحسبن يمرو اي تعدلن ازي سبزي بجاتن مستن دنجيزو كم زعينت زرباتات مهاب كم ولف كاب زحزو نوح وانا تاوتير يركبالو ازلومي اسمعو هزركب زل فقراتات نعناني ايرتراويان نمدهال زعلمك خونن كلو ناي برهان جلا مدرن زربان فقراتاتنجن نعناني ايرتراويان مزناقعن في الشق كام هبال حليفو زفترلنا زخونا يقون كنتاب سقاتات يلن ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። ኢትዮጵያ መዘጋት አይገባትም። ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም። ፌር አይደለም። ዓለም አቀፍ ህግ አይደለም። ሎጂክም አይደለም። በጣም አሳፋሪ ነው። 30 ዓመት ተኝተናል። አሁን ነቅተናል። ጥያቄያችን እንቀጥላለን። ሰላምም ልማትም ባህር በርም እናሳካለን። ባህር በር ላይ እንድንወጣ ያደረጉን ጠላቶች
ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል። ከባህር በር እንድንወጣ ያደረጉ እነሱ ናቸው። እኛ ተሳስተን ተባብረን ሊሆን ይችላል። የኛ ልጆች ተሳስተው ትብብር አድርገው የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። መከላከያ ሰራዊታችን እናጠናክራለን፣ ልማታችን እናፋጥናለን፣ ባህር በር እናገኛለን። ክቡራት ተኸታተልቲ ናብቲ ካልኣይ ንሪኣ ገዳስ ዛዕባ ምስ እንሰገር መንግስቲ ስሪላንካ ኣብ ኤርትራ ተታሒዞም ዝፀንሑ 6 ባሕረኛታቱ ከም ዝተፈትሑ ሎሚ ሓበሬታ ዘርጊሑ ይርከብ ኣሎ። እዞም ተወለድቲ ስሪላንካ 6 ዜጋታት ምስቶም ብ24 ሕዳር 2024 ኣብ ውሽጢ ማያት ቀይሕ ባሕሪ ኤርትራ ዝተታሕዛ መራክብ ኣዘርባይጃን ሰራሕተኛታት ዝነበሩ እዮም። እቶም 18 ተወለድቲ ኣዘርባይጃን ድሕሪ ገለ ዋርሕ ኣብ መንጎ ኤርትራን ኣዘርባይጃንን ብዝተኻየደ ዘረባት ክፍትሑን ከለው እዞም ምስል ለያብ ዝተታሓዘ ስራሕ ዝነበሮም ስሪላንካውያን ክሳብ ሕጂ ኣብ ትሕቲ ቀይዲ ኤርትራ እዮም ፀኒሖም። ኣብዚ ዝሓለፈ ቅንያቱን መንግስቲ ስሪላንካ ናብ ህዝብን መንግስትን ኤርትራ ዜጋታቱ ንክፍትሑ ፃውዒታት ኣቕሪቡ ነይሩ። ሎሚ ኸ ዜጋታቱ ከም ዝተፈትሑን መንግስቲ ኤርትራ ንዝገበረሎም ምትሕብባር ኣመስጊኖም ይርከቡ ኣለው። ኣብ ዝተፈላለዩ እዋናት ክልማያት ኤርትራ ጥሒሰን ዝኣትዋ መራክብን ምስኦም ፀንሑ ሰራሕተኛታትን ኣብ ትሕቲ ቁፅፅር ከኣትዉ ፀኒሖም ኣለውን። መንግስቲ ኤርትራ ዘድሊ ምፅራይ ምስ ገበረ ነዞም ከምዚኦም ዓይነት ሰባት ነናብ ሃገራቶም ከፋንዎም ፀኒሕና ኣለውን። ምስ መራክብ ኣዘርባይጃን ዝተታሓዙ ኩሎም ሰራሕተኛታት ናብ ሃገሮም ተፋንዮም ይርከቡ ኣለው። እተን መራክብን እታ ኣጭዋራትን ግን ኣብ ኢድ እቲ ምሩቕ ዝኾነ ሻዕብያ ኣትዩ ይርከብ ኣሎ። እዚ ናይ ስርዓት ብልፅግና ዝነበረ ጭዋራት ብማያት ኤርትራ ቢልካ ናብ ወደብ ጅቡቲ ንምሕላፍ ኣብ ዝተፈተነሉ እዋንን እዘን መራክብ ናብ ማያት ኤርትራ ከኣትዋ ኺለን መንግስቲ ኤርትራ ከዓ ውሕልል ብዝኾነ መንገዲ ኣብ ትሕቲ ቁፅፅር ምእታው ኣብ ልዕሊ እዘን መራክብ ኣድላይ ምርመራታት ድሕሪ ምክያድ መራክብን ኣፅዋራትን ኣብ ኢድየት እዩ ነቶም ሰራሕተኛታት ናይተን መራክብ እውን ዘድሊ ምርመራታት ወዲዩ ነናብ ሃገሮም ኣፋኒሞም ይርከብ ኣሎ። ሓይሊ ባሕሪ ኤርትራ ፀጥታ ውሕስነት ማያት ቀይሕ ባሕሪ ናይ ኤርትራን ዓለም ለኻዊ ማያትና ምውሓስ ልዑል ግደን ተራን እናተጫወተ እዩ ዝርከብ ዘሎ። ሓይሊ ባሕሪ ኤርትራ ዝገብሮ ዘሎ ኣስተዋፅኦ ካብ ዝተፈላለያ ሓያላን ሃገራት ዓለምን ከም በዓል ሕብረት ኤውሮፓ ዝኣመሰሉ ውድባትን ኣብዚ ዝሓለፈ ቅንያት ስምን ዝናን ኣፍልጦ ክረኽበሎ ተዓዚብና ነርና። ደጊምና ደጋጊምና ክብሪ ንዓኻ ሓይሊ ባሕሪ ኤርትራ። ክቡራት ተኸታተልቲ ናብ ሳልሳይ ናይ መወዳእታ ንሪኦ ዛዕባ ምስ እንሰገር ሎሚ ኣብ ሓደ ኣጋጣሚ ንጌታቸው ረዳ ምስ ሃገርና ኤርትራ ተታሒዙ ሓደ ሕቶ ቀሪቡሉ ነይሩ። ጌታቸው ረዳ ሂብዎ ዝርከብ ዘሎ ምላሽ ከዓ ኣገራምን ኣዘራራብን ኮይኑ ይርከብ። ንጌታቸው ረዳ ዝቐረበሉ ሕቶ ንምንታይ እዮም ላዕለዎት ወተሃደራውያን ኣዘዝቲ ናይ መንግስቲ ኤርትራ ነቲ ብስርዓት ብልፅግናን መንግስቲ ኢትዮጵያን ንኩናት ዝግበር ዘሎ ፈኸራን ምቅራብን ዝኾነ ይኹን ምላሽ ዘይሃቡ ንምንታዮም ብስቕታ ዝዕዘብዎ ዘለው ዝብል ሕቶ ይቀሪብሎ። ጌታቸው ረዳ መንግስቲ ኤርትራ ምስ ስርዓት ብልፅግናን ኢትዮጵያን ኩናት ክኸፍትን ከካይድን ዝኾነ ይኹን ድሌታት የብሎን። ሻዕብያ ዓቕምታቱ ፅቡቅ ገይሩ ይፈልጥ እዩ። ሻዕብያ ኩናት ከካይድ ዝደሊ እንተደኣ ኮይንካ እቲ ኩናት ካብ ደቡብ ትግራይ ክፍልሞ ሻዕብያ ነዚ ኩነታት ብስቕታ ዝዕዘቦ ዘሎ ካልእ ምክንያታት ከዓ ንዕኡ ወኪሎም ኣብ ውሽጢ መሬት ኢትዮጵያ ኩናት ዘካይዱ ዕጡቃት ስለ ዘለው እዮም ክብል እዩ። ጌታቸው ረዳ ዘገርም መልሲ ሂቡ ዝርከብ። ብተወሳኺ ጌታቸው ረዳ ኣብ መንጎ ክልል ትግራይን ኤርትራን ተፈጢሩ ዝርከብ ዘሎ ኩነታት ንሻዕብያ ርእሰ ምትእምማን ከም ዝሃቦን ነቲ ስርዓት ብልፅግና ዘካይዱ ዘሎ ዕቡድ ምንቅስቓስ ኣብ ባይታ ዝኾነ ይኹን ተግባራትን ፍርሒ ስክፍታታትን ክፈጥረሉ ከም ዘይክእል ስለ ዝገምገመ እዩ ስቕታ መሪፁ ክብል እዩ ጌታቸው ረዳ ምላሽ ሂቡ ዝርከብ ዘሎ። ናይ ጌታቸው ረዳ መግለፂታትን መልስን ኣዝዩ ዘገርም ኮይኑ ይርከብ። ሻዕብያ እታ ኩዕሶ ናብ ውሽጢ መሬት ኢትዮጵያ ኣቐዲሙ ከም ዝቐልዓ ጌታቸው ረዳ ፅቡቅ ገይሩ ተረዲእዎ ይርከብ ኣሎ። ስርዓት ብልፅግና እቲ ዝደልዮን ዝብህጎን ዘሎ ኩናት ኣብ ውሽጢ መሬት ኢትዮጵያ ይክካየድ። ክቡራት ተኸታተልቲ ፈንቅል ኤር ሜድያ ኤክስትራ
نلوم شات عداليز نبركو وانا قدستن سلسة زيناتات إذا تكاتاتلو تنحكم زمسل نيرو صباح بكال مدبات كساب نراقب سلام وسناي أبزلكمو برومشة دكري الوطن وبالمدر نبر حناي نبر بالوطن بالدري نبر فنكل إيري ميديا بالوطن وبالمدر نبر حناي